ሕጂ ሰማዕካ ኣለኹ። ኣይዋ። እወ፣ ካብታ ሱረት ኣልበቀራ። ሰላም ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብ ሰሙናዊ መደብና መፂና ኣለና ማለት እዩ። ሎም መዓልቲ እውን ከምኡ ምሳና ሸኽ ኣቡ ሓኒፋ ኣሎ። ሰላም ዓለይኩም ወረሕመቱላሂ ወበረካቱ ሸኽ ኣቡ ሓኒፋ። وعليكم السلام ورحمة الله تعالى وبركاته. يا أهلا وسهلا. ከምኡ ድማ እቶም ክቡራት ተኸታተልትና ልባዊ ሰላምታ የቕርበሎም ኣብ መጀመርታ። مرحبا وأهلا وسهلا. الله يسلمك ኣቡ ሓኒፋ፣ منور إن شاء الله. إن شاء الله ናይ ሎም መዓልቲ እውን ከምኡ ካብቲ ዝሓለፈ ዝቐጸለ ኮይኑ፣ እንኳዕ ደሓን መጻኻ ብሽመይን ብሽም ኩሎም ሰማዕቲ ማለት እዩ እንዳበልኩ፣ በዚኣ ክንጅምራ። ኣብ ሱረት ኣልበቀራ 213፣ ኣላህ ስብሓነሁ ወተዓላ እንታይ ይብል? كان الناس أمة واحدة فبعث الله نبيين مبشرين ومنذرين وأنزل معهم الكتاب بالحق ليحكم بين الناس فيما اختلفوا فيه ይብል إلى آخر آية። ሕጂ ደቂ ሰባት ኡመተን ዋሒዳ ከም ዝነበሩ፣ እቲ መጀመርያ ሓደ ህዝቢ ከም ዝነበሩ ይነግረና እሞ፣ ደሓር ግን እኽትላፍ ከም ዝገበሩ ወይ ከዓ ኣብ መንጎኦም እንዳተፈላለዩ እንዳተፈላለዩ ምኻዶም ይነግረና። ምናልባት ኣብዚ እንታይ ክንብል ንኽእል? ከመይ ገይሮም እዮም ኡማ ዋሕድ ነይሮም? ብምንታይ እዮም ከ ሓደ ኮይኖም ነይሮም? ኣብ ምንታይ እዮም ከ ደሓር ተፈላልዮም? እንታይ ስለ ዝኾነ እዩ ተፈላልዩ? መዓስ እዩ? ገለ ዝብል እዚታት ንሎም መዓልቲ እንሻ ኣላህ ዓሪኻ ከተብርሃልና። ስለዚ እታ ኡመተን ዋሒዳ እዮም ነይሮም ክብል ከሎ ብመጀመርታ ኣላህ ስብሓነሁ ወተዓላ ኣብ ሱረት ኣልበቀራ 213፣ ኣብ ካልእ እውን ብዙሕ ተዘሪቡ ክኸውን ይኽእል፣ ከምኡ ዓይነት ተመሳሳሊ ኡማ ዋሕድ ከም ዝነበረ። ሕጂ ካበይ ኢና ክንጅምር? ኡማ ዋሕድ ኢልና ክሳብ እቲ እኽትላፍ ዝገበረሉ ግዜስ ኡማ ዋሕድ ዝበሃል ሓደ ህዝቢ እዩ ነይሩ ዝበሃል ካበይ ናበይ ኣትሒዙ ማለት እዩ? ባረከላሁ ፊክ። الحمد لله والصلاة والسلام على رسول الله وعلى آله وصحبه ومن والاه. እብን ዓባስ ረዲየላሁ ተዓላ ዓንሁ ብዛዕባ ናይዛ ኣያ እዚኣ ይብል፣ ኣብ መንጎ ኣደም ዓለይሂ ሰላም ናብ መሬት ምስ ኣውረዶ ረብል ዓለሚን ስብሓነሁ ወተዓላ ክሳብ ነቢዩላህ ኑሕ እቲ ቀዳማይ ነቢ፣ ወይ ድማ እቲ ቀዳማይ ረሱል ረብል ዓለሚን ስብሓነሁ ወተዓላ ያኒ ዝለኣኾ ናብ ደቂ ሰባት ኢሉ 1000 ዓመት፣ ኣብ መንጎ እዞም፣ ያኒ ኣብ መንጎ እዞም ክልተ ነቢያት ናይ ረብል ዓለሚን ስብሓነሁ ወተዓላ ኣብ መንጎ ኣደምን ኣብ መንጎ ኑሕ ዓለይሂ ሰላም ዝኸውን፣ ያኒ እዋን ተኻይዱ። እቲ ያኒ ህዝቢ ዳርጋ ኣብ መንጎ ድሕሪ ሰይድና ኣደም ዓለይሂ ሰላም ክሳብ ግዜ ሰይድና ኑሕ ዳርጋ ሓደ ዓይነት ናይ ኣረኣእያ፣ ሓደ ዓይነት ናይ ዕላማ። ለኣኑ ኡማ ክበሃል እንከሎ ሓደ ካብቲ ናቱ ትርጉም፣ ኣደምሶን፣ ጠብዓን ብዙሕ ትርጉማት ኣለዎ። ሓታ ኣብ ቁርኣን ረብል ዓለሚን ስብሓነሁ ወተዓላ ዝተፈላለየ ዓይነት ትርጉማት ከም ዘለዋ እዛ ቃል እዚኣ ኡማ ክበሃል እንከሎ ሓቢሩና ረብል ዓለሚን ስብሓነሁ ወተዓላ። ንሓንሳብ፣ ያኒ ኡማ ክበሃል እንከሎ ሃይማኖት ማለት እዩ። እቲ ዓቂዳ፣ እቲ ተውሒድ ማለት እዩ። ከምቲ ዝበለና ረብል ዓለሚን ስብሓነሁ ወተዓላ፣ وكان إبراهيم أمة قانتا لله። ፈእብራሂም ዓለይሂ ሰላም፣ ያኒ ኣብ ተውሒድ እዩ ቀጥ ኢሉ ነይሩ፣ ኣብ እቲ ቅኑዕ ዝኾነ መንገዲ። ፈዚ እዛ ቃል እዚኣ፣ ጠይብ፣ ብተፈላለየ ትርጉማት ትመጽእ። وإنا وجدنا آباءنا على أمة። እቶም ከሓድቲ ድማ ኢሎም፣ ኣቦታትና እኮ ሓደ ዓይነት ናይ መድረኽ ሒዞምዎ ዝነበሩ ኡማ፣ ያኒ كان آباؤنا على أمة። ፈኡማ፣ እቲ ቀንዲ ትርጉም ናታ ዕላማ ማለት እዩ። እንተ ደኣ ተኣከቡ ሰባት ኣለዉ፣ እዞም ሰባት እዚኣቶም ሓደ ዓይነት ናይ ዕላማ ኣለዎም ድሕር ኮይኖም መበገሲ ንዑ ክበጽሑ ኢሎም ዝተፈላለየ ዓይነት ናይ ሞያታት፣ ዝተፈላለየ ዓይነት ናይ ጥበብ ገለ ንሳቶም ዘዳልውዎን ዘመሓዳድርዎን ኣሎ እንድሕር ኮይኑ፣ እዚኣቶም ኡማ በሃሉ፣ ዋላ ውሑዳት ትኾኑ። ጠይብ፣ እንታይ ማለት እዩ ኡማ? እዚኦም ግሩፕ እዚኣቶም ሲ ሓደ ዓይነት ናይ ዕላማ ዘለዎምን ሓደ ዓይነት ናይ መበገሲ ዘለዎም። ፈእዞም ሰባት እዚኣቶም ወካነ ናሱ ኡመተን ዋሒዳ። ጠይብ፣ ዳርጋ ሓደ ዓይነት ኣረኣእያን ሓደ ዓይነት ኣጠማምታን ሓደ ዓይነት ናይ መበገስን ሓደ ዓይነት ናይ ትሕዝቶ፣ ተመሳሰለ ናይ፣ ያኒ እንታይ ዝበሃል ነይርዎም እዞም ሰባት እዚኣቶም። እንታይ ማለት እዩ? ደቂ ኣዳም ብምልኦም ክሳብ ቀረበ ናይ ግዜ ኑሕ ዓለይሂ ሰላም። እሞ እቲ ብሃይማኖት ደረጃ ክኸውን ኣይክእልን? መሰለን ሕጂ ብዲን ወይ ዓቂዳ። ቀንዲ እኮ ንሱ እዩ። ቀንዲ ንሱ እዩ። እቲ ቀንዲ እኮ እሳ እታ ናይ ሃይማኖት። ለኣኑ ኣብቲ እዋን እቲ ቀንዲ፣ ጠብዓን ንሕና ኣደም ስርሓወይ ኣብ ቁርኣን ይኹን ኣብቲ መፅሓፍቲ ረብል ዓለሚን ስብሓነ ወተዓላ ዘውረዶ፣ ኩሉ ግዜ ረብል ዓለሚን ስብሓነ ወተዓላ ክሕብረና እንከሎ ናይ ሓደ ሓደ ዓይነት ናይ ፍልጠት ንሕና ክንበፅሖ ዘይንኽእል ብዝኾነ ዓይነት፣ ላ ብተመክሮና ወላ ብመፅናዕትና፣ ብትምህርቲ፣ ብዝገበርካ ጌርካ ሲ ንስኻ ክትበፅሖ ዘይትኽእል ዓይነት ናይ ፍልጠት ኢንፎርሜሽን ገለ እዩ ዘፍልጠካ ማለት እዩ። ሊኣኑ ዋሒ ዝመፀካ ዘሎ ካብ ረብል ዓለሚን ስብሓነ ወተዓላ እቲ ኩሉ ዝፈልጥ፣ እቲ ካባና ተሰዊሩ ዘሎ፣ ካባና ተሓቢኡ ዘሎ ዓይነት ንሕና ክንፈልጦ ዘይንኽእል ፍልጠት እሱ እዩ ዘፍልጠና ማለት እዩ ኣብቲ መፅሓፍቲ። ጠይብ፣ ፈእቱ ሓታ እቶም ነቢያት ከማን ክመፁ እንከለዉ ነዚ ከፍልጡና ነቲ ደቂ ሰብ እምበረይ ሓደ ተደምሮ ሓደ እኮ ክልተ እዩ ገለመታት ኣይብለካን እዩ። ኣብ የለን መፅሓፍ፣ ካብቲ መፅሓፍቲ ዘውረዶ ረብል ዓለሚን ስብሓነ ወተዓላ ሲ እቲ ድህሱስ ዝኣመሰለ ዓይነት ናይ ፍልጠት ወዲ ሰብ ብግልኡ ክፈልጦ ዝኽእል ዓይነት ሲ ኣይዝከርን እዩ፣ ኣይጥቀስን እዩ። ግን ደኣ ኸኒ እቲ ንሕና ክንበፅሖ ዘይንኽእል ዓይነት ናይ ፍልጠት እሱ ከፍልጠና እዩ ረብል ዓለሚን ስብሓነ ወተዓላ ዘብለና ማለት እዩ። ዝሕብረና ኣብቲ መፅሓፍቲ እቲ ዘውርዶ ረብል ዓለሚን ስብሓነ ወተዓላ። ፈክብለና እንከሎ ረብል ዓለሚን ስብሓነ ወተዓላ ወካነ ናሱ ኡመተን ዋሒዳ፣ ሓደ መበገሲ ሓደ ዕላማ ዝነበሮም ዝኣመሰሉ ሰባት ኣብ ምንታይ እዩ? ኣብቲ ናይ ሃይማኖት። ሊኣኑ ረብል ዓለሚን ስብሓነ ወተዓላ ብኡ እዩ ንዓና ክንምራሕ ዝደልየና። ሊኣኑ ንሱ እዩ እቲ ኩሉ ንዓና ዝጥቅም ዓይነት ዝህበና ነው። ብከምኡ ዝኣክል ይብለና ረብል ዓለሚን ስብሓነ ወተዓላ እዞም ህዝቢ እኮ ሓደ ዓይነት ናይ እንታይ ዝበሃል እዩ ነይርዎም፣ ናይ መበገሲ ሓደ ዓይነት ናይ ዕላማ ነይርዎም። ኣብ ሓዲስ ቁድሲ ረሱሉላሂ ሰለላሁ ዐለይሂ ወሰለም ይብለና ኢሉ ረብል ዓለሚን ስብሓነሁ ወተዓላ፣ ጠይብ፣ ኢኒ ኸለቅቱ ዒባዲ ሑነፋእ። ጠይብ፣ ኩላቶም ትኽ ዝበለ ኣካይዳ ገይሮም ከም ዝኸዱ ወሓደ ዓይነት ናይ ኣጠማምታ ዘለዎም ገይረ ኣነ ፈጢረዮም። ግን ደኣ ኸኒ ፈጅታለትሁም ሸያጢን ኢሉ ረብል ዓለሚን ስብሓነ ወተዓላ። ግን ደኣ ኸኒ እቶም ሸይጣውንቲ ነዞም ሰባት እዚኣቶም ፈላልዮሞም ካብቲ ቅኑዕ ዝኾነ መገዲ፣ ጠይብ፣ ኣቢሎሞም፣ ኣርሒቖሞም። ፈረብል ዓለሚን ስብሓነ ወተዓላ ከም ፈተና ንዓና፣ ጠይብ፣ እዞም ሸይጣውንቲ፣ ሸይጣን ንባዕሉ እቲ ኣቦኦም፣ እቶም ናቱ ዘለዉ ሰራዊት፣ ብደገ ንዓና ለይትን መዓልትን ዝከራኸሩና፣ ከብሉና፣ ከስሕቱና ካብቲ ቅኑዕ ዝኾነ ናትና ዘሎ ዕላማ። ከምኡ ድማ ብውሽጢ እታ ነፍስና እከይ ዝኣመሰለት ካብቲ ረብል ዓለሚን ስብሓነ ወተዓላ ክንፍጽሞ ደሊና ዘሎ ተብኩረና ንዓና ወይ ድማ ተብለና፣ ተታልለና ነፍሲ ብውሽጥና ረብል ዓለሚን ስብሓነ ወተዓላ ዝገብር ኣሎ። ከምኡ ድማ እቲ ጸቕጠት ናይ ደገ ዘሎ ክጥቀሙሉ ዝኽእሉ እታ ነፍስን ከምኡ ድማ እቲ ሸይጣንን ነቲ ወዲ ሰብ ከስሕትዎ ካብቲ ቅኑዕ ዝኾነ መገዲ። ፈረብል ዓለሚን ስብሓነ ወተዓላ ነዞም ሰባት እዚኣቶም ክሳብ ግዜ፣ ክሳብ እዋን ናይ ኑሕ፣ ጠይብ፣ ዳርጋ ሓደ ዓይነት ናይ፣ ክሳብ ኑሕ ክንብል ከለና 1000 ዓመት ማለት ዳርጋ 1000 ዓመት ዝኸውን እዞም ሰባት እዚኣቶም ኣብ ተውሒድን፣ ጠይብ፣ ማለት ሲ ሓደ እዩ ፈጣሪኦም፣ እሱ ከም ምዃኑ ንዓኣቶም ዝፈጠሮም፣ ንዓብዪ ዕላማ ኢሉ ከም ዝፈጠሮም፣ ንምንታይ እዩ ፈጢርዎም ዘሎ፣ ንምንታይ እዮም ኣብዚ ዓለም መፂኦም፣ እንታይ እዮም ክገብሩ ዝግብኦም፣ እንታይ እዮም ክገብሩ እዮም ደልይዎም ዘሎ ረብል ዓለሚን ስብሓነ ወተዓላ፣ ወኸመይ ገይሮም እዮም ዝገብርዎ ረብል ዓለሚን ስብሓነ ወተዓላ እዚኢታት ኩሉ ኣብሪህሎም ነይሩ። ጠይብ፣ ኣብቲ ሕግታት ኣደም ዓለይሂ ሰላም ተዋህቦ ካብ ረብል ዓለሚን ስብሓነሁ ወተዓላ፣ ፈዚ ይኽተልዎ ነይሮም። ዳሕራይ ደኣሎም ንሳቶም፣ ጠይብ፣ ተፈላልዮም፣ መፈላለይኦም እውን ኣብኣ ስዒባ ትመጽእ እታ ኣያ እቲኣ እንታይ ኢለና ረብል ዓለሚን ስብሓነሁ ወተዓላ፣ ወማ እኽተለፈ ፊሂ ኢላ ለዚነ ኡቱሁ ሚን ባዕዲ ማ ጃአትሁም ልበይናቱ በግየን በይነሁም። ጠይብ፣ እቶም ተፈላለዩ መፈላለይኦም፣ እዚ ኩሉ ቁኑዕ ዝኣመሰለ ሕግታት ተዋሂብዎም ዝነበረ ሒዞሞ እንዳኸዱ እንከለዉ ግን ንዓኣቶም ዝፈላለዮም እንታይ እዩ ነይሩ ማለት እዩ? እቲ ሓሳዳን እቲ ቅርሕንታን ኣብ መንጎኦም። ደቂ ሰባት እንዲዮም እዚኣቶም፣ ኣብ ደቂ ሰባት ዝርከብ ዓይነት ናይ ክርክርን ናይ ህልኽን እዚ ነዞም ሰባት እዚኣቶም እንታይ ገይርዎም ማለት እዩ? ካብቲ ቁኑዕ ዝኾነ መንገዲ፣ ጠይብ፣ ወይ ድማ ኣብቲ ቁኑዕ ዝኾነ መንገዲ ፈላልይዎም። ጠይብ፣ ኣብዚ እቲ ፍልልይ ጀሚሩ ማለት እዩ። ኣደምሶን ንበሎ ሕጂ መፅሓፍ ካብ ሰማይ ዝወረደ ንበሎ ሕጂ ከምዚ ንበሎ ሕጂ ናይ ተውራት ወይ ናይ ኢንጂል ንበሎ ሕጂ። ጠይብ፣ እዚ መፃሕፍቲ እዚ ከምኣ ልክዕ ከምታ ረብል ዓለሚን ስብሓን ወተዓላ ዝውረዳ ክሳብ ሎማዓንቲ ነይሩ እንትትኸውን፣ ያላ ሓደ ፍልልይ ኣይምረኸብካን ኣብ መንጎ ደቂ ሰባት ብፍፁም። ማለት ሲ ኣብቲ ትርጉም ነይሩ ትትኸውን እቲ ፍልልይ። እቲ ፍልልይ እኮ እሱ እዩ እቲ መፅሓፍቲ፣ ግን እቲ ትርጉሙ እኮ ከምዚ ተይልካ ብዙሕ ኣይትሃፅፅን ኢኻ። ግን ሸይጣን ነዞም ሰባት እዚኣቶም ከርሕቆም ካብቲ ቁኑዕ ዝኾነ መንገድን ካብቲ መስመር ረብል ዓለሚን ስብሓን ወተዓላ ክኽተልዎ ደልይዎም ዘሎ ከርሕቆም እንታይ እዩ ዝግበር ማለት እዩ? ነቲ ቀንዲ ነቲ መፅሓፍ እሞ ይልውጦ፣ ነቲ መፅሓፍ እሞ ቅይሮ። እዚ መፅሓፍ እዚ ሕጂ እንታይ ኮይኑ ማለት እዩ? ካብቲ ቀንዲ ዕላማ ክፍፅሞ ኢሉ ዝወረደ ወይ ድማ ተዋህበ ወይ ድማ ዝመፀ እዚ መፅሓፍ እዚ ነዞም ሰባት እዚኣቶም ኣርሒቕዎም። ሕጂ ንበሎ ሕጂ፣ ጠይብ፣ ኣላህ ስብሓን ወተዓላ ሓደ፣ ከምኡ ዝኣመሰለ የለን። ጠይብ፣ ኣይወለድን ኣይወለድን። ጠይብ፣ ወረብል ዓለሚን ስብሓን ወተዓላ ንዓና ክፈጥረና ከሎ ነቲ ሕግታት ንሱ ዝበና ኣብዛ ዓለም እዚ ተኸቲልና ንክንከይድ ንዑ ኣፅዲቕና ብኡ ክንከይድ ረብል ዓለሚን ስብሓን ወተዓላ ቢሉና ማለት እዩ። ሕጂ መፅእ ሓደ ሰብ ይብለካ፣ ላ፣ ራእዮም እቲ ናይ ሸይጣን ዘሎ ስራሕ፣ ላ፣ እቲ ፈጣሪ ትብሎ ዘለኻ ንስኻ ሓደ ጥራይ ኣይኮነን፣ ሰለስተ እዮም፣ እቲ ሰለስተ ስላሴ ዝበሃል ማለት እዩ። ሕጂ ሪኢኻ ኣለኻ እንታይ ኮኑ ማለት እዩ? ነቲ ወዲ ሰብ፣ ጠይብ፣ ካብቲ ቀንዲ ቁኑዕ ዝኾነ እንታይ እዩ ዝበሃል ፈልይዎ። ኣብዚ ሕጂ ዓብዪ ግርጭትን ዓብዪ ፍልልይን ኣብ ደቂ ሰባት ይፍጠር ማለት እዩ። ሪኢኻ ኣለኻ? እቲ መፅሓፍ፣ እቲ ሱር፣ እቲ ዓብዪ ትሕዝቶ ናቱ እንተ ደኣ ንስኻ ቀይርካዮ፣ እቲ ዕላማ ኩሉ ይቕየር፣ እቲ ካይዳ ይቕየር፣ እቲ ስርዓታት ይቕየር፣ እቲ ሕግታት ኩሉ ይቕየር። ግን ንስኻ እቲ መፅሓፍ ከምኡ ኢሉ ገዲፍካዮ፣ ኣብቲ ትርጉም ጥራይ እንድሕር ደኣ ትቕይር ኣለኻ እንድሕር ኮንካ፣ እዚ ትርጉም እዚ ዋላ ድሕሪ ነዊሕ እዋን እቲ ሰባት እቲ ሱር ናቱ ከምኡ ኢሉ ኣሎ እንድሕር ኮይኑ ሲ ኮሊሎም ኮሊሎም ክምለሱ እዮም ናብቲ ቁኑዕ ዝኾነ። ፈቲ ሸይጣን ናቱ ዝነበረ ቀንዲ ዕላማ እንታይ ማለት እዩ ኢለካ? ኣነ ነቲ ትርጉም ናቱ ጥራይ ኣይኮን ክቕይር ደልየ፣ ግን ደኣ ኸኒ ንዕኡ እሞ ይቕይሮ፣ ስዒብዎ እቲ ትርጉም ክቕየር እዩ። ሓደ ኣላህ ሓደ እዩ እንዳበለካ እንከሎ ንስኻ፣ እዛ ሓደ እዩ እንዳበለ እንከሎ ንስኻ፣ ላ፣ እዚኣ ሓደ እያ ሪኢኻ ኣለኻ፣ ሰለስተ እኮ እዮም፣ ከም ሓደ ገለመታት ተይልካ ንስኻ ኣብቲ ናይ ትርጉም ንበሎ፣ ኣብቲ ናይ ትርጉም ጥራይ እንድሕር ደኣ ቀይርዎ እንታይ ኮይና ኣላ ማለት እዩ? ኮለል ኢሎም ደቂ ሰባት፣ ጠይብ፣ ተመራሚሮም እዚ ኣይትኸውንን፣ ሓንጎል ክቕበላ ዘይክእል ገለመታት ኢሎም፣ እታ መፅሓፍ ከምኣ ኢላ ኣላ፣ ሓደ እዩ እኮ እያ ትብል ዘላ እንድሕር ደኣ ኮይና፣ ኮለል ኢሎም ተመሊሶም እንታይ ክብሉ ከዓ ማለት እዩ? ላ፣ እዚኣ ኣብቲ ትርጉምሲ ጌጋ ኣሎ፣ ንዑ ደኣ ነቲ ቀንዲ ሱር ንርኣዮ፣ ነቲ ቀንዲ ትሕዝቶ ደኣ ንርኣዮ ኢሎም ተመሊሶም፣ ጠይብ፣ ነታ ናይ ብሓቂ ዘላ ትርጉም ናታ ክፈልጥዋ ክእሉ እዮም። ግን ንስኻ ነዚኣ እንድሕር ቀይርካያ፣ ላ፣ ሰለስተ እዮም፣ ኣቦ፣ ወልድ፣ መንፈስ ቅዱስ ኢልካ ንስኻ ንበሎ ሕጂ እንድሕር ደኣ ንስኻ ነዚኣ ቀይርካያ፣ ለዊጥካያ፣ እዞም ሰባት እዚኣቶም ኮለል ኢሎም፣ ሪኢኻ ኣለኻ፣ ያ እማ ክነፅጓ እዮም፣ ያ እማ የብላን ካልእ እንታይ እዩ ዝበሃል ትርጉም፣ ኣደምሶን። ለኣኑ ንሳ ንባዕላ ተቐየረት ተለወጠትን ስለ ዝኾነ። ፈት ሸይጣን ናቱ ዝነበረ ታራ ኣብዚ እዋን እዚ፣ ጠይብ፣ ነዞም ሰባት እዚኣቶም ሲ ከመይ ገይሮም ነቲ ዝወረስዎ፣ ነቲ ናይ ኣቦታቶም ዝነበረ ቁኑዕ ዝኾነ ኣካይዳ ከመይ ገይሮም ንሳቶም ከም ዝቕይርዎ፣ እቲ ናቶም ዘሎ ቅርሕንታ ኣብ መንጎኣቶም ሓደ ልዕሊ ሓደ ክኸውን፣ ሓደ ነቲ ሓደ ክስልበጦ ነብሎ፣ እንታይ ኣብፂሕዎ ማለት እዩ? ነቲ ሰራውር ናይቲ መልእኽቲ ወይ ድማ ናይቲ ሕግታት ተዋሂቡ ዝነበረ ንዕኡ ክቕይርዎ። ንምንታይ እዮም ኣብዚ በፂሖም ከኒ? ከምቲ ዝበሎ ረብል ዓለሚን ስብሓን ወተዓላ፣ በግየን በይነሁም፣ ኣብ መንጎኦም ዝነበረ ፅልእን ኣብ መንጎኦም ዝነበረ ቂርታ፣ ኣብ መንጎኦም ዝነበረ እቲ ምስሕሓብሲ ኣብ ምንታይ የብፅሖ ማለት እዩ? ኣክንዲ ኣብ መንጎኦም ዝተርፍ ላ ነቲ ሕግታት እምበኣርስ ያኒ ክቕይሮ ኣብዚ እቲ ለውጢ ያኒ ተቢሉ ማለት እዩ፣ ተራእዩ ማለት እዩ። ብኸምኡ እዩ ዳሕራይ ረብል ዓለሚን ስብሓነ ወተዓላ ክሳብ እታ መጨረስታ መልእኽቲ ዘውረዳ። ጠይብ፣ እዚ ነገር እንዳጋግም ስለ ዝነበረ ኩልማ ረብል ዓለሚን ስብሓነ ወተዓላ ሓድሽ ያኒ መልእኽቲ ይህቦም ነዞም ሰባት እዚኣቶም ድሕሪ ነዊሕ እዋን እዛ ነገር እዚኣ ትርከብ። ጠይብ፣ ይመፁ እቶም ሰባት ስምዒቶምን ድልየቶምን ምስዚ ሕግታት ተዋሂቡ ዘሎ እንድሕር ደኣ ዘይተጋጠመ ከም ብሓድሽ መሊሶም ድማ እቲ ብኢዶም ዘሎ ሕድሪ ጠይብ የበላሽዎ። ፈኢልና ረብል ዓለሚን ስብሓነ ወተዓላ ፈሀደ ላሁ ለዚነ ኣመኑ ሊማ እኽቱሊፉ ፊህ። ጠይብ፣ እዚ ተፈላለዩሉ እዞም ሰባት እዚኣቶም ረብል ዓለሚን ስብሓነ ወተዓላ በቲ መልእኽቲ ድሕሪ ያኒ እቲ ሒዞሞ ዝኸዱ ዝነበሩ ናብ ኑህ ዓለይሂ ሰላም ተሰደደ መልእኽቲ እምበኣር ከስ እሱ ድማ ኣሪምዎም ነቶም ዝኣመኑ ነቶም ተቐበልዎ ነቶም ዝኸሓድዎ ድማ ከምኡ ኢሎም ኣብ ክሕደቶም ድማ ይተርፉ። እዚኣ ትደጋገም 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 ክሳብ ኣብታ መጨረስታ ያኒ መልእኽቲ ሓታ ኣብቲ መጨረስታ መልእኽቲ ኣይ ዘይተቐበልዎ ብዙሓት ኣለዉ። ግን ደኣ ኸኒ ንሳ ንኻይትልወጥን ንሳ ንኻይትቕየር ጠይብ ከም ሕድሪ ኣብ ኢድ ደቂ ሰባት ኣይትረፋን ረብል ዓለሚን ስብሓነ ወተዓላ። በል እንታይ ደኣ ገይሩ ረብል ዓለሚን ስብሓነ ወተዓላ ባዕሉ ነዛ ነገር እዚኣ ሓላፍነት ናቱ ገይርዋ ንኻይልወጥን ንኻይቕየርን እቲ ሱር እቲ ቀንዲ መልእኽቲ ረብል ዓለሚን ስብሓነ ወተዓላ ዝወረዶ። እቲ መሰረታዊ ትምህርትታት ማለት እዩ ናቶም። ጠይብ፣ ኣይዋ። እሱ እንድሕር ተቐይሩ ኩሉ እቲ ትርጉማት ዘሎ ቀሊል ይኸውን ንክቕየር፣ ኣደም ሶሪ። እወ፣ ናብ ካልእ ዓይነት እምነት ንክኸይድ ሰብሲ መንገዲ ዓብዪ ይኸፍተሉ ማለት እዩ። ሕጂ ብዚ፣ ሸኽ ኣቡ ሓኒፋ፣ ሕራይ ኣብቲ ናይ ኑሕ ሕጂ ክንመጽእ ከለና፣ ሃል ኣብ ኑሕ ምስ ፍዕለን እቲ ሕግታት የፍርሱ ነይሮም እዮም፣ ከም ሕጊ ማለት እዩ። ንኣብነት ሕጂ ምቕታል ይኹን ኣብ መንጎ ቃቢልን ሃቢልን ዝተገበረ ናይ ምቕታል እዚ ጌጋታት እዚ ኣሎ። ግን ኣብቲ ዓቂዳ ሓደ ፈጣሪ እዩ ገለ ዝብል፣ ኣብኡ እክትላፍ ኣይነበሮምን ማለት እዩ። ሕጂ ኣብ ሰይድና ኑሕ ማለት እዩ። ሃል ሰይድና ኑሕ ንሱን እቶም ህዝብን ዝነበርዎ ድዮም ኣብቲ ዓለም ዝበሃል ሕጂ እዚ ዓለም ብምልእታ ነይሮም ሲ ወይ ካልእ ህዝቢ እውን ናብ ካልእ ቦታ ነይሩ እዩ ብገፊሑ? እታ ማይ ከኒ ንኩሉ ድያ ሸፊናቶ ነዚ ዓለም ወይ ነቲ ከባቢ እሱ ዝነበሮ ጥራሕ እዩ? ኣብዚ ምናልባት ሕጂ ሰይድና ኑሕ ክንብል ከለና ካልእ ህዝቢ ዘየለ ኮይኑ ኣብ ካብ ዓለም እዩ ዝረቦ። ኣብ ዓለም ሲ ካልእ ሰብ የለን ብጀካ ንሱን እቲ ህዝቡ ኣብ ምስኡ ዘለውን። ሃል ከምዚ ድዩ ወይስ ኣብ ካልእ ህዝብታት እውን ነይሮም እዮም እቶም at the same time ማለት እዩ? ጠብዓን በቲ ካይዳ ዝነበረ ካብቲ ያኒ ዘርኢ ናይ ኣደም ዓለይሂ ሰላም፣ ጠይብ፣ ኣብዛ ቦታ እዚኣ እዮም ነይሮም። ዳሕራይ ደኣሉ ንስኻ ካብ ኑሕ ዓለይሂ ሰላም፣ ያኒ ሪኢኻ ኣለኻ ድሕሪ ምድሓን ማለት እዩ። ካብ ኑሕ ዓለይሂ ሰላም ክሳብ ሎማዓንቲ፣ ጠይብ፣ ክንደይ እንታይ ዝበሃል እዩ? ክንደይ ኣሽሓት ዓመታት እዩ። ጠይብ፣ ኣብዚ እቶም እንታይ ዝበሃል እቶም ደቂ ሰባት እንዳበሉ ኸይዶም፣ እንዳገፍሑ፣ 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 እንዳገፍሑ ኸይዶም ማለት እዩ። ማለት ካብ ሰይድና ኑሕ ማለት እንዳበሉ እዩ። ካብ ሰይድና ኑሕ ዓለይሂ ሰላም። ለኣኑ እቲ ህዝቢ፣ እቶም ደቂ ኣዳም ዓለይሂ ሰላም፣ ጠይብ፣ ኣብዛ ቦታ ኑሕ ተሰደደላ ኣብኣ እዮም ነይሮም። ምሳሌ ሕጂ፣ ጠብዓን ኣብዚ ተፈላለየ እንታይ ዝበሃል መፀና ማለት እዩ። ጥቕስታት ካብቲ እቶም ሰሓባ ኮይኖም ወይ ድማ እቶም ድሕሪኦም መፂኦም ዝበሉ ዝፈሰሩ ንቁርኣን። ጠይብ፣ ከም በዓል እብን ዓባስ ረዲየላሁ ተዓላ ዓንሁ ፈረደን እንታይ ይብል ሰይድና እብን ዓባስ? ኣብ መንጎ ኣደምን ኣብ መንጎ ኑሕን ዳርጋ 10 ዝኾኑ ነቢያት ተሰደዱ ነይሮም ኣብ መንጎ። ግን እዚ ንዓና እንታይ ዝበሃል የብልናን። ያኒ ጥቕሲ ነዛ ነገር እዚኣ ዘጽድቕ የብልናን። ሓደ። ካልኣይ ክብለና እንከሎ ረብል ዓለሚን ስብሓነ ወተዓላ ወካነ ናሱ ኡመተን ዋሒደ። ንሕና ንብል፣ ጠይብ፣ ከምቲ እብን ዓባስ ዝበሎ፣ ዓለል ሓቅ። እዚኦም ሰባት እዚኣቶም ኣብቲ ቁኑዕ ዝኾነ መንገዲን ከምኡ ድማ እቲ ቁኑዕ ዝኾነ ሃይማኖት ይኽተሉ ነይሮም። ካልኦት ኣለዉ ዝበሉና፣ ላ፣ ካኑ ዓለል ባጢል። ያኒ እቲ ሰብ እኮ ድሕሪ ኣደም ዓለይሂ ሰላም ሲ ክሳብ ግዜ ኑሕ፣ እዞም ሰባት እዚኣቶም ወተኒን እዮም ነይሮም። ካልእ ነገራት ጣዖት ወዲ ጣዖት እዮም ዘምልኹ ዝነበሩ። ክሳብ ረብል ዓለሚን ስብሓነ ወተዓላ ነዞም ሰባት እዚኣቶም ያኒ ዘተኻኽል መልእኽቲ ዝሰደሎም ያኒ ምስ ሰይድና ኑሕ። ወዚ እንታይ ዝበሃል፣ ያኒ ሰነድ ወይ መርትዖ ዘይብሉ። እቲ ቁኑዕ ዝኾነ እብን ዓባስ ረዲየላሁ ተዓላ ዓንሁ ዝበለና ኣብዚኣ፣ ጠይብ፣ ካብ ኣደም ዓለይሂ ሰላም ክሳብ ኑሕ እዞም ሰባት እዚኣቶም ሓደ ዓይነት ናይ መገዲ ዝኽተልዎ ነይርዎም። እዚኣቶም ድማ እቲ ሃይማኖት ናቶም ድማ ሓደ እዩ ነይሩ። ወን ረብል ዓለሚን ስብሓነ ወተዓላ ድማ የብሉ ነይሮም፣ የምልኽዎ ነይሮም። ኣብ ምንታይ ደኣ ኣለዎም እዚኣቶም ተጋግዮም? ከምቲ ትፈልጦ ንስኻ፣ ጠብዓን እቲ ወለዶ እንዳወሰኸ ከይዱ፣ እንዳገፈሐ እንዳወሰኸ ከይዱ እንከሎ፣ እቲ ሕድርታት ናይ ካብ ኣቦታቶም ዝወርስዎ ዝነበሩን እቲ ጽቡቕ ጠባያት እንዳሃሰሰ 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 ይኸይድ። ዳሕራይ እቶም ኣብቲ ዳርጋ እዋን ተሰደደሉ ኑሕ ዓለይሂ ሰላም ዝበጽሑ ዝነበሩ ወለዶታት ወይ ድማ ህዝቢ፣ እቲ ሸይጣን እንታይ ክብሎም ጀሚሩ ማለት እዩ? እዚ እቶም ኣቦታትኩም እኮ ነይሮሞም ዓበይቲ ምዕሩጋት ዝኾኑ መራሕቲ ናይ ህዝቦም፣ ጻድቃናት። ስለዚ ካብዚኣቶም ኣለዉ ሰለስተ ዓበይቲ ዝነበሩ፣ ወድ ወስዋዕ ወየጉስ ወየዑቅ፣ እዚኣቶም እቶም፣ ዓፍወን፣ ኣርባዕተ ዝነበሩ እዚኣቶም። ወነስራ። እዚኣቶም ዳርጋ ሽዱሽተ ነይሮም ማለት እዩ። ሽዱሽተ ነይሮም። እዚኦም ሽዱሽተ ሰባት እዚኣቶም፣ ጠይብ፣ ሓወልቲ ዘይንገብረሎም። ኩሉ ንስኻትኩም ነዞም ሓወልቲ እዚኣቶም ትርእይዎም፣ ንስኻትኩም ትዝከሩ። ኣብዚኣ እዩ እቲ ሰብ ሸተት ኢሉ ኣብ ምንታይ ክወድቕ ጀሚሩ ማለት እዩ? ጠይብ፣ ኣብ ዒባደት ናይ ጣዖት ወይ ሓወልቲ ወይ ምስልታት ብኢዶም ዝሰርሕዎ። እዚ ብኡ ማንም እንታይ ዝበሃል እምነት ኣይነበሮምን። እዚ ሓወልቲ እዚታት ገለሲ እኮ እሱ እዩ ንዓና ዘመሓዳድረና ዘሎ፣ እሱ እዩ ንዓና ዝህበና ዘሎ፣ እሱ እዩ ዝኸልኣና ዘሎ። እቲ ኩሉ ጠቕምታት ንሕና ኣብ ህይወትና ንረኽቦ ሲ ብኣቶም እኮ እዩ ዝመጽእ ዘሎ ዝብል ዓይነት እምነት ኣይነበሮምን። ግን ደኣ ኸኒ እዘን ሓወልቲ እዚኣተን ክንሪአን ከለና ምእንታን ከዘክሩና። ሕጂ ሓደ ሰብ ኣብ ገዝኡ፣ ኦኬ፣ ስእሊ ናይ ሓደ ዓብዪ ሰብኣይ ገለ መታት ጠቂዑ ትርእዮ። እንታይ ደኣ ኣሎ እታ ስእሊ? ናይ ስእሊ እዚ ናይ ኣቦሓጎ እዩ። ኦ፣ ታሪኽ ዘለዎ ኣቦሓጎ ገለ መታት። ንሕና መዘከር እኮ ኢና ንሕና፣ ወይ መዘኻኸሪ ኢና ንሕና እዛ እንታይ ዝበሃል ስእሊ እዚ ኣቢልናያ ዘለና። የዘክረና ገለ ብዛዕባ ናይ ታሪኽ ናይ ኣቦሓጎና ገለ። ጠይብ፣ በስ ሕጂ እዚ ሰብ እዚ ነዛ ስእሊ እዚ ኣብ ገዝኡ ጸጊዕዋ፣ ሰግደላ፣ እንታይ ዝበሃል፣ ጸሎት ትገብረላ ገለ መታት ማለት ኣይኮነን። ግን ኣኸለ መዘከርታ። ከምኡ ድማ ንሳቶም ኣብ ስእሊ፣ ዳሕራይ እቲ ስእሊ ኣይኣኸሎምን። ነዚ ስእሊ እዚ ሲ፣ ስእሊ ጥራይ ኣብ ወረቐት ካይከውን ምእንታን ሲ፣ ንምንታይ ንስኻትኩም ሲ ኣብ እንታይ ዝበሃል ዘይትብልዎ? ሓወልቲ። ፈቲ ሸይጣን ክበጽሖ ደልዩ ዘሎ ነዚኣቶም ቀሰይ እንዳበለ ነዘን እንታይ ዝበሃል እዚኣተን ከምልኽዎን፣ ነዘን ምስልታት እዚኣተን ወይ ድማ ነዚ ኣእማን እዚ በእዳዎም ዝሰርሑ ዘለዉ። በቃ እቲ ሸይጣን ከምቲ ዝበሎና ረሱሉላሂ ሰለላሁ ዐለይሂ ወሰለም፣ ካብቲ ዝበሎ ረብል ዓለሚን ስብሓነ ወተዓላ፣ ፈጅታለትሁም ኣሸያጢን፣ እቶም ሸያጢን፣ ሸይጣውንቲ እኮ እምነቶም በራዩ ናተይሲ ካብቲ ቅኑዕ ዝኾነ መገዲ ኣርሒቖሞ። ፈዚ እቲ ቴክኒክ ጻወተሉ ዝነበረ ሸይጣን ነዞም ሰባት እዚኣቶም ሲ ካብ ኣላህ ስብሓነ ወተዓላ ሓደ ፈጣሪ ናይዚ ዓለም እዚ፣ ነዚ ዓለም እዚ ብምሉኡ ዘመሓዳድሮ ዘሎ እሞኒ፣ ንሕና ድማ እቲ ተስፋ ንጽበዮ፣ እቲ ድልየት ናትና፣ እቲ ናትና ተስፋ ገለመታት ናብኡ ጥራይ ክንጽግዖ ዝግባኣና፣ ንዑ ጥራይ ክንጥምትን፣ ንዑ ጥራይ እቲ ዱዓ ናትና ዘሎን እቲ ናትና ዘሎ ጠለብ ንደልዮ ዘለና ናብኡ ጥራይ ክንዲ ነጸግዖ። ጠይብ፣ እቲ ሸይጣን ምእንታን ነዚኢታት ከባላሹ ዝጥቀመሉ ቴክኒክ ነዞም ሰባት እዚኣቶም ብኡ ገይሩ እውን ኣርሒቕዎም። ኣብዚ እዩ ሰይድና ኑሕ ዓለይሂ ሰላም እምበኣርከስ ተሰዲዱ። ለኣኑ እቶም ድሕሪኡ እንዳመጹ ዝመጹ ዝነበሩ ወለዶ ዳርጋ እዚ ሓወልቲ እዚኢታት ሲ ይሰግድሉ ነይሮም። እንታይ ዝበሃል ኣብኡ ጽግዑ ነይሮም፣ እቶም ኣቦታትና ገለመታት እንዳበሉ ዳርጋ ንዑ ከምልኽዎ ምስ ዝጀመሩ፣ ጠይብ፣ እምበኣርከስ እንታይ ዝበሃል፣ ኑሕ ዓለይሂ ሰላም እዚኣቶም ክእርም ብሓድሽ መልእኽቲ መጺኡ ማለት እዩ። ስለዚ ሕጂ እቲ ጣኦትነት ዝበሃል ወይ ጣኦታውያን ዝበሃል ንመጀመርታ ግዜ ዳርጋ ካብዚ ግዜ እዚ እዩ ዝጅምር ዘሎ ማለት እዩ። ፍዕለን። ኣብዚ እዋን እዚ እቲ እንታይ ዝበሃል ጀሚሩ ማለት፣ ንሕና ክንብል ከለና ድሕሪ 1000 ዓመት፣ ካብ ያኒ ኣደም ዓለይሂ ሰላም፣ ናብ ሰይድና ኣደም ዓለይሂ ሰላም ናብ መሬት ዝወረደ። ድሕሪኡ ብ1000 ዓመት ኣቢሉ እዩ እዚታት በቃ ያኒ ጀሚሩ ማለት እዩ። ሕጂ እቲ እንትሻር ኡማ ንኣብነት ሕጂ ካብ ሰይድና ኣደም ክሳብ ሰይድና ኑሕ ዳርጋ ሓደ ዓይነት ህዝቢ ኮይኑ ይመፅእ ነይሩ። ኑሕ ምስ ተለኣኸ፣ ድሕሪ እቲ ናይ ማይ፣ ኣወል እታ ናይ ማይ ምናልባት ግልፅ ከተብል ኣብኣ ከለኻ ኣብ ዓለም ድያ ብምልእታ ማይ ነይራ ዋላ እስቲ ቦታ እዩ ንበይኖም እቶም ህዝቢ ዝነበርዎ እዩ እቲ ማይ መፂዎም? እዚኣ ሓንቲ ኣላ ከም ሕቶ ብዙሕ ሰብ ስለ ዘልዕላ። ካልኣይ ነገር እቲ እንትሻር ወይ ከዓ ምዝርጋሕ ናይ ወዲ ሰብሲ ካብ ሰይድና ኖህ ካብ ደቁ፣ እቶም ዝነበሩ ደቁ ካብኣቶም እዩ ዝብልከኒ። እዚ ሕጂ ብኸመይ እዩ ናበይ እንተሽሮም ዝብል ምናልባት ኣብ ካልኣይ ፕሮግራም ምናልባት ንገብራ ስፍሕ ዝበለት ክትከውን ትኽእል። ግን ኣብዚ ናይ መእተዊ ዝኣክል ሲ፣ እታ ናይ ማይ ጉዳይ ከመይ እያ ነይራ? ኣብታ ናይ ማይ ክሳብ እታ ንሳቶም መልእኽቱ ዝውድእ ማለት እዩ። እንትሻር ገይሮም እቲ ዝሞተ ዝመውት፣ እቲ ዘሎ ክሳብ ዘሎ ግዜ እዚኣ ቁርብ እሞ ዓሪኻ እንተትበና ፅቡቕ ነይሩ። ጠብዓን፣ ኣብዚ ናይ እንታይ ዝበሃል፣ ኣብዚ ናይ ዛንታ ናይ ሰይድና ያኒ ኑሕ፣ ብዙሕ ረብል ዓለሚን ስብሓነ ወተዓላ ኣየበለልናን ኣይጠቐሰልናን። ማለት ሲ ኣበይ ቦታ እዩ ነይሩ ሰይድና ኑሕ ዓለይሂ ሰላም እዚ ነገር እዚ ክኸውን እንከሎ፣ ናበይ እዩ ተጓዒዙ፣ ኣበይ ኢኸ እታ መርከብ ናቱ ኣበይ ኢኻ ያኒ እንታይ ዝበሃል ጠጠው ኢላ፣ ሽዑ ወሪዱ እውን ሓድሽ ታሪኽ ናይ ደቂ ሰባት ያኒ ክጅምር እንከሎ እሱ እቲ ካልኣይ እንታይ ዝበሃል ያኒ፣ እንታይ ኢና ንብሎ ንህፀት ኣብ መሬት፣ ያኒ ስብሓንላህ ያኒ ዝበለ ያኒ ዝጀመረ ማለት እዩ። ቅድሚኡ ን1000 ዓመት ዝኸውን፣ እቶም ደቂ ኣዳም እንዳተፋረዩ እንዳተፋረዩ እንዳተፋረዩ፣ ኣብቲ እንታይ ዝበሃል በፂሖሞ ዝነበሩ በፂሖም ከም ብሓድሽ እውን፣ ረብል ዓለሚን ስብሓነ ወተዓላ ነዞም ሰባት እዚኣቶም ኣብ ሽርክ ምስ ወድቑ በጀካቶም፣ ያኒ፣ ብኑሕ ዝኣመኑ ተዘይኮይኑ እምበረ ነቲ ካልእ ኩሉ ረብል ዓለሚን ስብሓነ ወተዓላ ኣጥፊእዎ። እታ መርከብ እቲኣ ተበጊሳ ኣበይ እያ ኸ ጠጠው ኢላ? እዚታት ብዙሕ እንታይ ዝበሃል የብልናን ንዓና። ለኣኑ ከምዚ ዝኣመሰለ ሕቶታት ንበሎ ሕጂ እዚኣተን ሲ እንታይ ዝኣመሰለ ተወሳኺ ጥቕሚ ነቲ እምነት ናትካ ክብ ዘብልን ሓፍ ዘብልን ወይ ድማ ያኒ ወይ ድማ ዝውስኽ ዓይነት፣ ያኒ ነዛ ነገር እዚኣ ፈሊጥካ ሲ እንታይ ዝኣመሰለ ተወሳኺ ዓይነት ትፈልጦ ዝብል፣ ያኒ፣ ዓቢ ነጥቢ ረብል ዓለሚን ስብሓነ ወተዓላ ኣይ ብዙሕ ኣይጠቐሰልን። ግን ደኣ ኸኒ ኣብቲ ናይ እቶም ታሪኽያውያን ከብሉ እንከለዉ እዚታት ተንቲኖም ክዛረብሉ እንከለዉ ይብሉ፣ ጠይብ፣ እቲ ማይ ምስ በለ፣ ያኒ ምስ ሃረመ ዳርጋ ንዓለም ብሙሉኣ ኣብቲ እዋን እቲ እንታይ ዝበሃል ኣቢልዋ ነይሩ። እታ ሓንቲ ጸብለል ትብል ዝነበረት ያኒ ኣብዛ መሬት እዚኣ እታ መርከብ ናይ ኑሕ ደኣ ኣላ። እቲ ጎቦታት ዘሎ እዚታት ኩሉ ዳርጋ እንታይ ዝበሃል ኣቢሉ ነይሩ፣ ያኒ ጠሊቑ። እቲ ማይሲ ነዛ መሬት እዚኣ እንታይ ዝበሃል ኣቢልዋ፣ ያኒ፣ ሸፊንዋ ብምሉኡ። ለኣኑ ከምኡ እዮም ኢሎም፣ ኑሕ ዓለይሂ ሰላም እቲ ወዱ፣ ጠይብ፣ ያኒ፣ ያ ቡነየ እርከብ መዓና፣ ኣንታ ወደይ ንዓ፣ ጠይብ፣ ብጀካ እዚኣ መርከብ እዚኣ ሲ መድሓኒ የለን፣ ንዓ፣ ተሰቐል ምሳና ምስ በሎ፣ ያኒ ኑሕ ዓለይሂ ሰላም ነቲ ወዱ እንተልዎ እቲ ወዱ ማለት እዩ፣ እኒ ሰኣዊ ኢለል ጀበል ሊያዕሲመኒ። ጠይብ፣ ኣነስ ላ እንታይ ዝበሃል ናብቲ ጎቦ ክሓኩር እየ፣ ናብ ላዕሊ እሞ ክኸይድ እየ፣ እዚ ማይ እዚ ወላ ተበፅሐ ተበፅሐ ሲ ኣብቲ ኣነ ዘለኽዎ ቦታ ክእክበኒ ስለ ዘይክእል ፈኢሎም ካብታ መልሲ ዝመለሳ ሰይድና ያኒ ኑሕ ዓለይሂ ሰላም ንወዱ፣ ላ ዓሲመ ኣልየውመ ኢላላህ፣ ሎማዓንቲ በጀካ ኣላህ ስብሓነ ወተዓላ ተዘይኮይኑ ዘድሕን እምበረይ፣ ጠይብ፣ ድሕነት ዝበሃል ሲ የለን። ንስኻ ኣብ ጎቦ እንታይ ዝበሃል ኣቢልካ ሓኺርካ ወላ ልዕሊ ጎቦ እንታይ ዝበሃል ደይብካ፣ ጠይብ፣ ዘድሕነካ ነገር የለን። ንምንታይ? ለኣኑ ኢሎም እቲ ማይ ብምሉኡ ነዚኢታት ኩሉ ስለ ዝሸፈኖ፣ ካብኡ ዳሕራይ ረብል ዓለሚን ስብሓነ ወተዓላ ነቲ እንታይ ዝበሃል ኣቢልዎ ማለት እዩ፣ ነቲ ያኒ እታ መርከብ ኣብታ ዝደለያ ረብል ዓለሚን ስብሓነ ወተዓላ ያኒ ንክትበፅሕ ምስ በፅሐት ሽዑ ረብል ዓለሚን ስብሓነ ወተዓላ ነዚ ማይ ዝምበኣርከስ ጠይብ ኣቢልዎ ማለት እዩ። ዝግ ኣቢልዎ ኣብቲ ዝበፅሖ ደልይዎ ዘሎ ረብል ዓለሚን ስብሓነ ወተዓላ ክበፅሕ ምእንታን። በዚ ዝኣክል፣ ጠይብ፣ ቅድም ቀዳድም እቶም ደቂ ሰባት በጀካ ኣብታ ኑሕ ዓለይሂ ሰላም ዝነበራ ተዘይኮነ እምበረ ብኻልእ ወገናት፣ ያኒ ኣብቲ ካልእ ጨናፍር ናይ ዓለም በቲ ሓደ ሸነኽ ዝነብሩ ሰባት ኣይነበሩን። ለኣኑ እቶም ያኒ ዘርኢ ናይ ኣደም ዓለይሂ ሰላም ኣብዚ እንታይ ዝበሃል ኣብዚ ከባቢ እዚኣቶም እዮም ነይሮም። ጠይብ፣ ን1000 ዓመት ዝኸውን ኣብ መንጎኣቶም ድማ ኑሕ ዓለይሂ ሰላም ኣብ ሽርክ ምስ ወደቑ ምስ ተሰዲዱ። ጠይብ፣ እቲ ጦፋን ምስ ኣበለ ድማ፣ ጠይብ፣ ዳርጋ ነዛ ዓለም እዚኣ ብምሉኣ ዳርጋ ያኒ ሸፊንዋ። እታ ሓንቲ ጸብለል ትብል ዝነበረት በጀካ እታ መርከብ ናይ ኑሕ ተዘይኮነ እምበር ካልእ ኣይነበረን። ጠይብ፣ ኣቡ ሓኒፋ፣ ምናልባት ኣብዚ ናይ ዝሓለፈ ግዜ ይሪኣ ነይረ፣ እዛ ናይ ኑሕ፣ ሓደ ኣቕሪብዋ ነይሩ የመናዊ፣ ኣብ የመን ከም ዝነበረት ማለት እዩ። ነቲ ታሪክ ናቱ ገሊጹ፣ ወላ እቲ ዋዲ ናይ ናቱ ምዃኑ፣ ዋዲ ሰፊና ኣው ዋዲ ኑሕ ተባሂሉ እውን ዝጽዋዕ ኣሎ። እቲ ዝነበሮ እሳ ዝወጻትሉ ገለ ኢሉ የርእያ ነይሩ። ድሓር ተሪኢኻያ እቲ ጎቦ ዳርጋ ከምዚ ኣብ ላዕሊ ጎቦ እያ ዘላ ሕጂ ከምዚ ተንሳፊፋ። ብጣዕሚ እሳ ስኒ ክትከውን ትኽእል ዝብል እዩ ሕጂ እሱ ዘቕርባ ነበረ። ምናልባት ሎሚ ኣይቅርብናየን እምበር ጽብቕቲ ነይራ እሳ እውን ምስዚኣ ርኢና። ሕጂ እዚ ናይ ኣርኪኦሎጂ ብከምዚ ነገራት ዝርከብ ምናልባት ዋላ እንተተረኸበ ከምዚ ክንኣምኖን እቲ ጉዳይ ኣብ እምነትና ኮ ዝውስኸሉ ወይ ከዓ ካልእ ነገር እንተዘየለ ማለት ብኡ ተመርኪስና ሓደ ነገር ተለይ ጌርና ግን ኣላህ ስብሓን ወተዓላ ኣብ ከምዚ ቦታ ፈንዙሩ ከይፈ ዝብል እቲ ኣያታት ኣሎ። ከመይ ገይሩ ነቶም ካልኦት ሕብረተሰብ ከም ዝዓዘቦ፣ ከይፈ ካነ ዓቂበቱ፣ ከምኡታት ዝብል ስለ ዘሎ። ናዓም፣ ሕጂ ምስዚ ሓዋዊስና እዚ ናይ ኣርኪኦሎጂ ምናልባት ኣበይ ኣሎ ክበሃል ይኽእል? ሕጂ እንታይ ኩነታቱ ዘጽናዕካዮ ነገር ኣሎ ምናልባት ናይ ሰይድና ኑሕ? ሙምኪን ጠብዓን ገሊኦም በዚ ናይ ቱርኪያ፣ ያኒ ቦታታት፣ እንታይ ዝበሃል ይብሉኻ፣ ያኒ እታ መርከብ ናብኡ ገጻ እያ ከይዳ ኣብኡ እያ፣ ያኒ ጠጠው ኢላ። ሓደ ሓደ እውን ዓበይቲ እንታይ ዝበሃል፣ ያኒ መራክብ ናይ ቀደም ዝነበራ፣ ያኒ ኣብ ሓደ ከምዚ ዝኣመሰለ ቦታታት ጠጠው ኢለን ወይ ድማ ይብለካስ እንታይ ዝበሃል፣ ተረኸባ። እዚ ጠብዓን እንታይ ዝበሃል ኣይኮነን። እንታይ ዝበሃል ከምዚ ምስ ቁርጽ ኣቢልና ሓቂ እዩ ገለመታት ክንብሎ ኣይንኽእል ኢና። በስ ኣብኡ እንከለና ድማ እዚኣ ናበይ ትወስደና መስለካ ኣደምሶን? ዝከረካ እቶም ሰሓባ ናይ ረሱሉላሂ ሰለላሁ ዐለይሂ ወሰለም ብዙሕ ኣብ ቅድሚኡ፣ ጠይብ፣ ወረታት ናይቶም ቅድሚኦም ዝነበሩ የውሩ ነይሮም። ኦኬ? እዚ እቲ እስራኤልያት ንብሎ ማለት እዩ፣ ምሽ? ካብቲ ናይ በኑ እስራኤል ዝተመሓላለፈ ዘሎ። ሓቲቶሞ ንረሱሉላሂ ሰለላሁ ዐለይሂ ወሰለም፣ ያ ረሱሉላህ፣ ብዛዕባ ናይዚ ናይ፣ እንታይ ዝበሃል፣ ናይቶም ቅድሜና ዝነበሩ ሲ፣ እቲ ዛንታታትን እቲ ወረታት፣ ያኒ፣ እንታይ ኢና ንገብር ብዛዕባኡ? ፈእንታይ ኢሎም ረሱሉላሂ ሰለላሁ ዐለይሂ ወሰለም፣ ላ ቱሰዲቁሁም ወላ ቱከዚቡሁም። ጠይብ? ያኒ ወረ ናይቶም እንታይ ዝበሃል ቅድሜኹም ዝነበረ እንድሕር መጺእኩም፣ እዚ ሓቂ እዩ ኢልካ ቁርጽ ኣቢልካ ኣይትወስን፣ ወላ ሓሶት ኢልካ እውን ንስኻ ኣይተብሎ፣ ኣይትንጸጎ። ጠይብ፣ እቲ ንዓና ከም እስላም ዘድልየና፣ ከምኡ ድማ ዘድልየና ነገራት ረብል ዓለሚን ስብሓነ ወተዓላ ዝሓበረና ኩሉ ግዜ፣ ጠይብ፣ ንብዙሕ ነገራት ቅድም ቀዳድም ኣደምሶን ናይ እምነት ቁርጽ ኣቢልና ኣብ ቁርኣን ተጠቐሰ፣ ያኒ ቁርኣን ዋሕይ። ኦኬ፣ ሓንቲ ነጥቢ ኣላ እዚኣ ኣደምሶን። ካብ ምንታይ ኢና ንመሃር ንሕና ደቂ ሰባት? ደቂ ሰብሲ ስብሓን ሓደ ነገር እዚ እዚኣ፣ ያኒ ቁርጽ ኣቢሎም እዚኣ ሓቂ ኢሎም ኣብ እንታይ ዝበሃል ከእትዎ፣ ኣብቲ ሲስተም ናቶም ከእትዎ። ጠይብ፣ ኣሎ እቲ ድህሱስ ዝኣመሰለ ነገር፣ እዚ ውዑይ እዩ፣ እዚ ሓርፋፍ እዩ፣ እዚ ከቢድ እዩ፣ እዚ ያኒ እንታይ ዝበሃል እዩ፣ እዚ ደኣ ፎኪስ እዩ፣ ገለ እዚ እቲ ናትና ዘሎ ሰንስስ ሪኢኻ ኣለኻ፣ ብዓይንኻ ትሪኦ፣ ብእዝንኻ ትሰምዖ፣ መልሓስካ ትጥዕሞ፣ ጠይብ፣ ትጨንዎ፣ ብእዳውካ ትድህስሶ። እዚ ቁሩጽ ኣቢልካ እንታይ ዝበሃል፣ ያኒ ሓቂ ብምዃኑ እንታይ ዝበሃል ኣይተብልን ኢኻ ንስኻ። ካልኣይ ድማ እቲ ናይ እንታይ ዝበሃል ዘሎ፣ እቲ ሎጂካል ዝኾነ ዓይነት ሓደ ተደምሮ ሓደ፣ እዚኢታት ሪኢኻ ኣለኻ፣ እዚ እንታይ ይበሃል ማለት እዩ? ቀጥዒ። እቲ ብዙሕ ካብ እቲ ውሑድ ይበዝሕ። ጠይብ፣ እቲ ሙሉእ ካብ ፍርቃ እንታይ ዝበሃል የብል፣ እዚኣ ሓንቲ ኪሎ እያ፣ ፍርቂ ናታ ጎደሎ እያ። እዚታት እቲ እንታይ ዝበሃል ንብሎ ማለት እዩ፣ እዚ ሎጂካል ዝኾነ ዓይነት ናይ እንታይ ዝበሃል፣ ጠይብ፣ ቁርፅ ኣቢልካ እዚ መሳኢል ዓቅልየ፣ እዚ ናይ እንታይ ዝበሃል፣ እዚ ናይ ሒሳብ፣ ሒሳብ ሕጂ ሸይ ቀጥዒ የለን። እዚ ሲ እዚኣ ሲ ትኸውን ዶ ትኸውን የብላን። ማተማቲክ is something እንታይ ዝበሃል እዩ። ካብኡ እቲ ዜናታት ወረ ዝውረ፣ ጠይብ፣ ኣሎ ወረ። ጠይብ፣ እዚ ወረ እዚ ካብኡ ንስኻ ትመሃር እንታይ ምስ ዝኸውን ማለት እዩ። ጠይብ፣ እስኻ እንታይ ዝፃረኸይ ነገር ኣሎ እንድሕር ኮይኑ ወሎ ሕጂ ሃዛ ኣምር ሙተዋትር፣ ሙተዋትር ክንብል እንከላ እዚ፣ ጠይብ፣ ብዙሓት ሰባት ካብ ብዙሓት ሰባት ሰምዑ፣ ከምኡ ድማ ናብ ብዙሓት ዝመሓላልፎ፣ እዚ ብብዙሓት ብብዙሓት ተሰምዐ ነገር ተመሓላለፈና ኣደምሶን እንታይ ሂበካ ማለት እዩ? ሓደ ዓይነት ናይ እንታይ ዝበሃል ናይ ፍልጠት ሂበካ ማለት እዩ። ጠይብ፣ እዚ ወረ ብምዃኑ ዳሕራይ እስኻ ተፃሪ፣ ሓቂ ድዩ ሓቂ ይኮነ ገለመታት መፃረይ ብዙሕ ነገራት ኣለካ ንዓኻ እስኻ ትብለሉ፣ ትጥቀመሉ፣ እሙን ድዩ እሙን ኣይኮነን እቲ ዘመሓላልፍ ዘሎ ሶርስ ናትካ፣ ከምኡ እንዳበልካ። ከምኡ ሕጂ እቲ ናይ ዋሒ፣ ጠይብ፣ እዚ ንእምነት እንድዩ፣ ንፍልጠት ጥራይ ካይኮነሲ፣ ለኣኑ ፍቲ ናይ ዋሒ ብዙሕ ነገራት ኣለካ ንስኻ ሓንጎልካ ሙምኪን ከብሎ ዘይክእል፣ ስብሓንላህ፣ ሙምኪን ኣብዛ እዋን እዚኣ ፅቡቅ ገይሩ ክርድኦ ዘይክእል ነገራት ክህሉ ክእል እዩ። ለኣኑ ንሱ እቲ ኣብ ዋሒ ዘሎ ሓቂ ስለ ዘይኮነ ሓንጎልና ቅበሎ ኣይከኣለን ኣይኮነን። ግን ደኣ ሙምኪን እቲ ናትና ዘሎ ኣስተረድኦ ክንዲ እቲ ፍልጠት ኣብቲ ዋሒ ተዋሂቡ ዘሎ ስለ ዘይበፅሐ ዘሎ ጋና ንስኻ ንሓንሳብ ትቕበሎ ትብል፣ ወላሂ እዚኣ ኣላሁ ኣዕለም ከመይ እያ፣ ግን ደኣ ተቐቢለ ኣለኹ። ለኣኑ ናይ ኡሙር ገይብያ እዩ ኩሉ ግዜ ዝዛረበካ ማለት እዩ እቲ ዋሒ። ብኡ ዝኣክል ኣብዚ ናይ እንታይ ዝበሃል፣ ኣብዚ ናይ ኣርኪኦሎጂ ገለመታት ክበሃል እንከሎ ንሓንሳብ ለካ ቁርፅ ኣቢሉ 150 ሚልዮን። ጠይብ፣ ኦኬ፣ እዚኣ ናይ 150 ሚልዮን ቁርፅ ኣቢልና ንሕና 150 ሚልዮን ክንብል ሲ ያላ የብላን ቁሩብ ትለይ ሸርፊ። ፈንስኻ ትብል ኦኬ፣ እዚ መልሙስ ስለ ዝኾነ፣ ማሕሱስ ስለ ዝኾነ፣ ድህሱስ ስለ ዝኾነ ንስኻ ትብል ኣነ ይሰማማዕ እዞም ሰባት እዚኣቶም በዚ ዛዕባ ዝብልዎ ዘለዉ። ግን ሓደ ሓደ ነገራት ኣለዉ። ጠይብ፣ ናይ ግድን ኣይኮነን ከምታ ንሳቶም ዝበልዋ ናይቲ ናይ ዓመታት ንሳቶም ክብለካ እንከሎ 500 ሚልዮን ዓመት። እንታይ 500 ሚልዮን ዓመት? ጠይብ፣ ንምንታይ 400 ሚልዮን ዓመት ዘይኮነት? ንምንታይ ደኣ 600 ሚልዮን ዘይኮነት? ጠይብ፣ ንምንታይ ደኣ 500 ሚልዮን ንበሎ ሕጂ? ከምኡ ክብለካ እንከሎ ትብል ንስኻ ኦኬ፣ መላይን ዓመታት ከም ምዃኑ ንሕና ተሰማሚዕና ኣለና። በቲ ናይ ፍልጠት ናይ ደቂ ሰባት ተቢሉ ተጠራቒሙ ተኣኻኺቡ በፂሕና ዘለና። ግን ኣኸሪ ቁርፅ ኣቢልና ንሕና ሲ እዞም እዚኣ ዝብልዋ ዘሎ ሲ ሓትመን ገለ ክትብል እንከለኻ ንስኻ ከም እስላማይ መጠን ናብ ምንታይ ትምለስ ማለት እዩ? ናብቲ ናይ ታሪኻዊ ሰነድ ዘለካ ኣብ ቁርኣን ይኹን ኣብቲ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ካይጋራጨወካ ማለት እዩ። ለኣኑ ኣላህ ስብሓነ ወተዓላ ብዙሕ ናይ ገይብ ዝኾነ፣ ጠይብ፣ ዘውረየልና ነገራት ኣሎ ወይ ድማ ዘነገረና ነገራት ኣሎ። ሕጂ እዞም ሰባት እዚኣቶም ኣብኡ እትው ኢሎም ሓደ ሓደ ነገራት በቲ ናይ ንሳቶም ዝበፅሕዎ ናይ ተመክሮ ገለ ክዛረቡ እንከለዉ ንሕና ከም እስላም መጠን ኣብ ምንታይ እንመዝኖ ማለት እዩ? ንዑ ንርኣዮ። ኣብ ቁርኣን ናብ ሱናን ብዛዕባ ናይዛ ነገር እዚኣ ዝበለና ነገር ኣሎ ድዩ? የለን። ኸላስ ካብኡ እንታይ ኮነና ኣሎ ማለት እዩ? ከምዛ ናይ ኣሓዲት በኒ እስራኤል ወይ ዛንታታት ናይ በኒ እስራኤል ዝበሉና ረሱሉላህ ሰለላሁ ዐለይሂ ወሰለም። ጠይብ፣ ሙምኪን ኣይትኣምኖን፣ ሙምኪን ንስኻ ድማ ኣይትነፅጎን ኣብኡ እንከለኻ። እቲ እንታይ ዝበሃል ዝኾነ ንበሎ ሕጂ ከምዚ ዝበልናዮ ዓቅለን እንታይ ዝበሃል ቀጥዒ እዚ ነገር እዚ ብሓንጎልካ ተመራሚርካ ንስኻ ፍዕለን እዛ ውፅኢት እዚኣ በፂሖማ ዘለዉ ትበፅሓ ትኽእል። እዚ እቲ ናይ ባሕት ልዕልሚ ንብሎ ማለት እዩ። ወላ ተተቐየረ እቲ ዘመን፣ ወላ ተተቐየረ እቲ ቦታ፣ ጠይብ፣ እቲ ሙዕጠያት ናይ እንታይ ዝበሃል ዘሎ እቲ ናይ እቲ ውፅኢት ናይቲ ናይ እንታይ ዝበሃል ናይቲ ንበሎ ናይቲ ስርዓት ንስኻ ትኸተሎ ዘለኻ ኣብዛ ናይ እንታይ ዝበሃል ናይ ሳይንስ ኣይቀየርን እዩ። ጠይብ፣ ማይ ኣብዚኣ ኣፍሊሕናያ ኣብ 100 ደረጃ ምስ በፅሐት ይፈልሕ፣ እንታይ ዝበሃል ቦቕ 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 ኢለካ ማለት እዩ፣ ፎቕ ፎቕ ይብል። ጠይብ፣ ካብዚኣ ናብ ቻይና ሒዝካያ ከድካ ንሳ፣ ጠይብ፣ ማይ ኣብ 0 ዲግሪ ናይ እንታይ ዝበሃል ክበፅሕ እንከሎ ናይ ዛሕሊ በረድ ይቕየር። እዚኣ ወላ ቦታ ተቐየርካ ንስኻ ኣይትቕየርን እያ። ኢላ 0 እንታይ ዝበሃል ክበፅሕ ኣለዎ፣ እዚ ማይ እዚ ናብ እንታይ ዝበሃል ክቕየር። ፈብዚ ሕጂ ላ ኣብነላን የብላን። እዚ ደኣ እንታይ ዝበሃል ቅድሚ ዓይንኻ እንዲ ዘሎ። ግን መፂኡ ሓደ ሰብ ክብለካ እንከሎ ወላሂ ከምዚኣ ዝኣመሰለት ሓንቲ ዓባይ መርከብ ኣብ ልዕሊ ሓደ ጎቦ እንታይ ዝበሃል ተረኺባ እሞኒ እዚኣ ናይ ንዑ ከይትኸውን። ጠይብ፣ ናይ ወላ፣ ያኒ፣ ሙምኪን ኣይኮነትን። ድሕሪ ኑሕ ሙምኪን ክንደይ እንታይ ዝበሃል፣ ከምዚ ዝኣመሰለ ጦፋን፣ ወለክዕ ናይ ዓለም ዝጠቕለለት ኣይኹን፣ ከምታ ናይ ኑሕ ዓለይሂ ሰላም፣ ሙምኪን ኣብቲ ቦታታት እቲ ሙምኪን ጦፋን፣ ጠይብ፣ ዝበሎ፣ ያኒ፣ ተረኸበ፣ እንታይ ዝበሃል ተኾነ ኸ፣ ናይ ካልኦት ህዝቢ ተኾነት ግን እዛ መርከብ እዚኣ። ቁርጽ ኣቢልና እዚኣ ናይ ኑሕ። እንታይ ትውስኸና ንዓና ኣብቲ እምነትና? ወላ ሓንቲ። ብኸምኡ ዝኣክል ብዙሕ ኣሎ ናይ እንታይ ዝበሃል ወረታት ዝውረ ናይ ከምዚታት ነው። እዚኣ እታ፣ ንኸይንኣምነሉ ኣደምሶን፣ እወ፣ ተፈደል። እወ፣ ሕጂ ኣብቲ እንታይ ዝበሃል ንስኻትኩም ዘለኹም ነው፣ ኣብ፣ ያኒ ንስኻትኩም ዘለኹም መድረኽ ገለ፣ እወ። እንታይ ዝበሃል ኣብቲ ናይ ዳዕዋ ገለ እንታይ ትርኢ ማለት እዩ። ጠይብ፣ መጽእ ሓደ ሰብ ለካ፣ ወላሂ ጨጉሪ ናይ ረሱሉላህ ሰለላሁ ዐለይሂ ወሰለም ኣብ ከምዚ ዝኣመሰለ ሚዝዮም ተረኺባ። ጠይብ፣ እታ ጃኬት ናቱ፣ እታ ካቦት ናቱ ዝኽደና ዝነበረ ገለ መታን ትብል ንስኻ፣ እንታይ ኣለና ንዓና ዘረጋግጽ? ዝረጋግጽ 100 ካብ 100 ሲ እንታይ እዩ? ማርካ ሽዑ፣ ማርካ፣ ኦኬ፣ ሜድ ኢን መዲና፣ ወላ እንታይ፣ ብምንታይ ገይረ ኣነ ቆጻ ቢለ እዛ በትሪ እዚኣ ሲ በትሪ ናይ ረሱሉላህ ሰለላሁ ዐለይሂ ወሰለም ነይራ፣ ወይ ድማ እዚኣ በትሪ እዚኣ ናይ ሰይድና ሙሳ ዓለይሂ ሰላም ነይራ፣ ወይ እዚ ጨጉሪ እዚ ስፍዕ ናይ ጨጉሪ ናይ ረሱሉላህ ሰለላሁ ዐለይሂ ወሰለም። ጠይብ፣ ንዓና ብሰነድ ተበለ፣ ያኒ ተረኸበ ነገር ስለ ዘየለ፣ ንስኻ ትብል፣ ወላሂ ኣይነጽጋን እየ ኣነ፣ ሙምኪን ትኸውን፣ ግን ኣነ እንታይ ዝበሃል ኣብኡ እንከለኹ ድማ ኣኣምነላን እየ፣ 100 ካብ 100 ድማ እዚኣ ናይ ረሱሉላህ ሰለላሁ ዐለይሂ ወሰለም። ለኣኑ እንታይ ዝበሃል የብለይን ኣነ። ያኒ መረጋገጺ እንታይ ዝበሃል ስለ ዘይብለይ። ናዓም። ኣይዋ። ኣይትኽእልን። ብኸምኡ፣ ከምኡ እዚታት ኣብ ብዙሕ እዩ ዝጓነፈና። እዚኣ መርከብ ናይ ኑሕ እያ፣ እዛ ጃኬት እዚኣ ናይ ሰይድና ሙሓመድ ሰለላሁ ዐለይሂ ወሰለም፣ እዛ በትሪ ናይ ሙሳ እያ፣ እዚ ገለ ናይ ገለ እዩ ዝብሎ። ኢንሻኣላህ፣ ተኾይኑ ኮይኑ፣ ተዘይኮይኑ መቃብር ኣሎ ሕጂ። መቃብር ከኒ ብጣዕሚ ነዋሕቲ መቃብር ኣሎ። ሓደ ሓደ ግዜ ክትሪኦ ከለኻ ምንውሑ ነዋሕቲ መቃብር፣ እዚ ናይ ኑህ እዩ፣ እዚ ናይ ሁድ፣ እዚ ናይ ፉላን፣ እዚ ናይ ገለ እንዳበሎም፣ እቲ ቦታ ነዊሕ ግዜ ዝጸንሐ ኮይኑ ዝስምዓካ። ግን ከመይ ጌርካ ተረጋግጾ እዚ ንዝብል ብጣዕሚ ከቢድ እዩ። ኣበይ ትምለስ እሳ ሕጂ ትብል? ረብል ዓለሚን ስብሓነ ወተዓላ ሓደ ነገር ኣደምሶን፣ ሓደ ነገር ዘበለና ናይ ነቢያት ብምሉኦም እቲ መቃብር ረብል ዓለሚን ስብሓነ ወተዓላ ቢልዎ ሸፊንዎ ካብ ዓይኒ ናይ ደቂ ሰባት ከም ዘይርከብ ገይርዎ ረብል ዓለሚን ስብሓነ ወተዓላ። ካብ ምንታይ ከድሕኖም ነቶም ደቂ ሰባት? ካብ ዒባደት ቁቡር። ነቲ ንኻልኦት እኮ እዚ ጻድቕ ኢሎም፣ እንታይ ዝበሃል፣ ይጽልዩሉ ኣለዉ፣ የብሉሉ ኣለዉ። ፈማ ባለክ እስኻ ናይ እንታይ ዝበሃል፣ ናይ እንታይ ዝበሃል እንድሕር ደኣ፣ ናይ ነቢ እንድሕር ደኣ ተረኺቡ። እዚ እኮ ናይ ካልኦት ሃይማኖት ኣይበሃልን። ኑሕ ዓለይሂ ሰላም ኣስላማይ እዩ ነይሩ። ከምኡ ልክዕ ከም ሙሓመድ ዓለይሂ ሰላቱ ወሰላም። ሰይድና እብራሂም ዓለይሂ ሰላም ከምኡ ከም ሙሓመድ ሰለላሁ ዐለይሂ ወሰለም። ቀብሪ ናቱ ልክዕ ከም እንታይ ዝበሃል ክኾነና ኣሎ ማለት እዩ። ቀብሪ ናይ ነቢዩላህ ሳልሕ፣ ነቢዩላህ ሹዓይብ፣ ናይ ነቢዩላህ ሙሳ፣ ናይ ኑሕ፣ ናይ እንታይ ዝበሃል። ጠይብ፣ እዚኣ ሓንቲ። ፈብኸምኡ ዝኣክል እስላማይ ናበይ ይምለስ ማለት እዩ? ናብተን ፕሪንስፕል ዘለዎ ሓንሳብ። ንስኻ ኣብ ከምዚታት እንታይ ዝበሃል ክትቅርቀር እንከለኻ ትብል ንስኻ ክኸውን ኣይክእልን እዩ። ለኣኑ ረብል ዓለሚን ስብሓነ ወተዓላ ሲ ናይዞም 124,000 ነቢያት በዛ ዓለም እዚኣ ዝሓለፉ ረብል ዓለሚን ስብሓነ ወተዓላ ናይ ኩላቶም፣ ጠይብ፣ ከም ዝርሳዕን እንታይ ዝበሃል፣ ከም ዘይርከብ ገይርዎ ረብል ዓለሚን ስብሓነ ወተዓላ። እዚ ድማ ከድሕኖም ንዓኣቶም እቲ ቀብሪ ናቶም መስጊድን፣ ጠይብ፣ ቦታ ናይ ጸሎት ንኸይከውን፣ ከምኡ ድማ ነቶም ደቂ ሰባት ድማ ኣብ ሽርክ ንኸይወድቁ ነዚኣቶም ዝኣመሰሉ ንኻልእ እንድሕር ደኣ ንሳቶም የብሉ ይልምሉ ኣለዉ እንድሕር ኮይኖም ደኣ እንተ ደኣ ኮይኖም ሲ ከመይ ገይሮም ደኣ ኣሎም ነቢያት እንታይ ዝበሃል ያኒ ዘብልዎም ያኒ ዝገድፍዎም ኣግድን፣ እዚ ቦታ እዚ ናይ መዛር ክገብሩ እዮም፣ ናይ ዝያራ ዘሎ ናይ ገለ። ወብኸምኡ ረብል ዓለሚን ስብሓነ ወተዓላ ነዚ ዝኣመሰለ ያኒ ቀብርታት ኩሉ ረብል ዓለሚን ስብሓነ ወተዓላ ከም ዝርሳዕን፣ ጠይብ፣ ከም ዘይፍለጥን ገይሩ ረብል ዓለሚን ስብሓነ ወተዓላ። እዚኣ ሓንቲ ካብቲ ቀንዲ መሰረታዊ ዝኾነ ነጥቢ እቲ እስላማይ ኩሉ ግዜ ኣብ ኣእምሮኡ ዘሕድራ። ጠይብ፣ እምበር ሙሳ ዓለይሂ ሰላም ኣብ መንጎ ህዝቡ እኮ እዩ ሞይቱ። ማለት ሲ ታሪክ ተወዲኡ ንበይኑ እንከሎ ኣይኮነን ሞይቱ። ሞይቱ ተቐቢሩ፣ እቲ ቀብሪ ናቱ ፍሉጥ ነይሩ። ጠይብ፣ ድሕሪኡ ዝመፁ ወለዶ ግን ኸላስ ከም ዘይረኽብዋ እታ ቀብሪ ከም ዘይፈልጥዋ። ናይ ሰይድና ሙሳ ዓለይሂ ሰላም ከምኡ፣ ናይ ሰይድና እብራሂም ዓለይሂ ሰላም ከምኡ፣ ናይ ሰይድና ያኒ እስማዒል፣ እስሓቅ፣ ሳልሕ፣ ሁድ፣ ሹዓይብ፣ እዚኣቶም ኩላቶም ኣብ መንጎ ህዝቦም ሞይቶም። ያኒ ሰብ እዮም ቀቢሮሞም። ግን ደኣ ኸኒ እቲ ቀብሪ እቲ ከም ዝርሳዕን ከም ዘይፍለጥን ድሕሪኡ ረብል ዓለሚን ስብሓን ወተዓላ ገይሩ። ወለኣኑ ረብል ዓለሚን ስብሓን ወተዓላ ሲ ከድሕኖም ንዓኣቶም ብሓደ፣ ከምኡ ድማ ከድሕነና ንዓና ደቂ ሰባት ኣብ ከምዚታት ዝኣመሰለ ተመርኪስና ንኸይንወድቕ። ባረከላሁ ፊክ ሸኽ ኣቡ ሓኒፋ፣ ጀዛከላሁ ኸይረን። እንሻኣላህ ዝመጽእ ዘሎ እውን እዛ ሰይድና ኑሕ ብድሕሪኡ ዝነበሩ ደቁ ህዝቢ ዓለም ከመይ ገይሩ ተዘርጊሑ፣ ናበይ ቦታ ከይዱ፣ ካብዚ እከለን እከለን ዝበሃሉ ደቁ ካብኦም ከ መን መን ህዝብታት ወፂኦም ኢልና ምናልባት እንሻኣላህ ዝመጽእ ዘሎ ግዜ ክንሪኦ። በዚ ግን ናይ ሎምዓንቲ ወዲእና ኣለና። ኣቡ ሓኒፋ፣ ሽኩረን። ሰላም በለውን ፊኩም። ንሰማዕትና። ብኢዝኒላህ። እንሻኣላህ ተዓላ። ጀዛኩሙላህ ኸይር። ክሳብ ዝመጽእ ዘሎ ሰሙን ብሰላም ወኣማን ወራህዋን ኸይርን እንሻኣላህ ተዓላ ቀንዩ ብሰላም ድማ የራኽበና ረብል ዓለሚን ስብሓን ወተዓላ ዝመጽእ ዘሎ ሰሙን። ኣሚን፣ ኣሚን። ባረከላሁ ፊክ። እምበኣር ክቡራት ተኸታተልቲ፣ ናይ ሎሚ በዚ ወዲእና ኣለና። ዝመጽእ ዘሎ ሰሙን ብኻልእ ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።